ዝርዝር ዜና። በዓል መዚ ምቁጽጻር ኣግራብን እንስሳ ዘገዳምን ተፈጥሮኣዊ ሽፋን መሬት ናብ ንቡር ንምምላስ ኣዋጅ ኣውጺኡ ልዑል ጻዕርታት የካይድ ከም ዘሎ ይፍለጥ። ኣብ ርእሲ እቲ ዝካየድ ናይ ምግራብ ንጥፈታት ኣግራብ ከብርስ ዝተረኽበ በብደረጅኡ መቕጻዕቲ ክብየነሉ ጸኒሑ ኣሎ። እንተኾነ ግን ተርእዮታት ብርሰት ኣግራብ ሙሉእ ብሙሉእ ክግታእ ተኻኢሉ እዩ ክበሃል ኣይከኣልን። ኣብዚ ሰሙን እዚ ናብ ኣስመራ ክኣቱ ዝተታሕዘ ጥሉል ዕንጸይትን ፈሓምን ድማ ናይዚ መርኣያ እዩ። ንጸብጻብ ብርሃነ ዓንዲ መስቀል ሻም ተወልደ። ምቁጽጻር ኣግራብን እንስሳ ዘገዳምን ብርሰት ኣግራብ ንምግታእ ዝካየድ ጻዕሪ ኣድማዕነት ንኽህልዎ ተራ ህዝቢ በብኸባቢኡ ክዓዝዝ ጸዊዑ። እቲ በዓል መዚ ነዚ ጻውዒት እዚ ዘቕረበ ጸልማት ጉልባብ ብምግባር ኣብ ህዝባዊ ኣገልግሎት ንዝነጥፋ ኣውቶቡሳትን ሚኒባሳትን መናብረን ብምንቃል ከምኡውን ብናይ ጽዕነት መካይን ናብ ከተማ ኣስመራ ክኣቱ ዝፈተነ ጥሉል ዕንጸይትን ፈሓምን ኣብ ዝሓዘሉ ኣጋጣሚ እዩ። እቲ ኣብዚ ሰሙን እዚ ዝተታሕዘ ዕንጸይትን ፈሓምን ካብ ዞባታት ሰሜናዊ ቀይሕ ባሕርን ደቡብን ብዘይሕጋዊ ኣገባብ ናብ ኣስመራ ክኣቱ ዝፈተነ ምዃኑ ሓላፊ ጨንፈር ምቁጽጻር ኣግራብን እንስሳ ዘገዳምን ዞባ ማእከል ካፕተን ይርጋው ካሕሳይ ንኤሪና ሓቢሩ። እዚ ተታሒዙ ዘሎ ፈሓም ኣብዘን ሚኒባሳት ክንሪአን ዝጸናሕና እታ ሓንቲ 30ን ገለን ክሻ ሒዛ ጸኒሓ፣ እታ ሓንቲ እውን 26 ገለ ኣቢላ ሒዛ ጸኒሓ፣ እታ ሓንቲ እዛ ኣይሱዙ ንሪኣ ዘለና እውን 130 መሸማዕ፣ ምስ ክሻን መሸማዕን ዝተጠቓለለ ሒዛ እያ ጸኒሓ። ስለዚ እቲ ዓቕመን እየን ንሰን ሒዘን ወዲአን እየን። እቲ ዓቕሚ ክሕዝኦ ዝኽእላ እየን ሒዘን ዘለዋ ንሳተን። ስለዚ እዚ ንሪኦ ዘለና ዕንጨይቲ እውን ኣብዚ ዞባና፣ ብፍላይ ኣብዚ ከባቢ ምምሕዳር ናይ ጉልዒ ተባሂሉ ዝፍለጥ ከባቢ፣ ካብ ዞባ ሰሜን ባሕሪ ዝሳገሙ ሰባት ዘምጽዎ፣ እዚ ዘብረስዎ ክስታይ እዚ ኣግራብ እዩ። ንሕና ምስቲ ቅርበት ዘለና ምስቶም ምምሕዳራት ከባቢ ድዩ፣ ዋላ ምስቲ ኣብቲ ንኡስ ዞባ ዝርከብ ናይ ሕርሻ ኾን፣ ምስኡ ቀጻሊ ርክባት ንገብር ኣለና። ዋላ ምስቶም ህዝቢ እውን ቀጻሊ ርክባት ይካየድ እዩ። ግን እቲ ፍጻመ እንታይ እዩ? ብግዜ ለይትን ተሓቢእካን ስለ ዝኾነ ንክትረኽቦ እውን ኣጸጋሚ እዩ። እምበር ኣብ ነፍሲ ወከፍ ንኡስ ዞባ ብሓለዋ ከባቢ ተባሂሎም ዝፍለጡ ብመንግስቲ ዝኽፈሉ ሰራሕተኛታት ወይ ሓለዋ ከባቢ ኣለዉ። ንሳቶም ግን ዋላ ንሳቶም እውን ንዓኣቶም ኣደናጊሮም ወይ ከዓ ንዓኣቶም ኣታሊሎም ዝመፅዎ ዘሎ ጉዳይ ስለ ዝኾነ ሓደ መዕገቲ ዘይተረኸቦ ጉዳይ እዩ። ገለ ስሱዓት ነጋዶ ብለይቲ ንመቆጻጸሪ ቦታታት ብምጥሓስን ካልእ ሕቡእ መንገድታት ብምጥቃምን ብዘይሕጋዊ መንገዲ ፈሓምን ዕንጸይትን ናብ ኣስመራ ከእትዉ ይፍትኑ እኳ እንተኾኑ፣ ኣባላት ምቁጽጻር ኣግራብን እንስሳ ዘገዳምን ምስ ህዝብን ሓይልታት ምክልኻልን ተወሃሂዶም ንገበነኛታት ኣብ ትሕቲ ቁጽጽር ንምውዓል ይጽዕሩ ከም ዘለዉ ኣብሪሁ። ብፍላይ እቲ ዝዓበየ ሽግር ናበይ ኮይኑ ዘሎ፣ ዞባ ሰሜናዊ ቀይ ባሕርን ብዞባ ደቡብ ዝኣቱ ንብረት እዩ። ብፍላይ እዘን መካይን እዚአን እውን ብምልኣተን ብዞባ ደቡብ ኣቢለን ብንኡስ ዞባ ደቀምሓረ እዩ ዝመጻ መካይን እየን እዚኣተን ብምልኣተን። ሕጂ ካብ ሰዓት 7 ንድሕሪት ዘሎ ግዜ ክሳብ ወጋሕታ ክሳብ ሰዓት 7 ኣብቲ መንገድታት ኢና ክንሓድር ቀኒና። እዚ ኸዓ ብምትሕብባር ምስ ሓይልታት ምክልኻል ኤርትራ ዝካየድ ስራሓት እዩ። ንሕና እቲ ኣወዳድባና እንታይ ኢና ጌርና? ብሰለስተ ክፋላት ኣካይዳ። ሓደ ዝፍትሽ፣ ንዑ እንድሕር ስዒራቶ ኸዓ እቲ ካልኣይ፣ ንዑ እንድሕር ስዒራቶ ኣብታ ሳልሳይ እናኣተና ኢና ነዘን መካይን እዚኣተን ክንሕዘን ክኢልና። ስለዚ እቲ ብርሰት ኣብ ዞባና ዘይኮነ፣ ካብ ዞባና ወጻኢ ዝመጽእ ዘሎ እዩ መብዛሕትኡ። ካፕተን ይርጋው ኣስዒቡ፣ እቲ ተርእዮ ዛጊት ክግታእ ካብ ዘየኽኣሉ ምኽንያታት ሓደ፣ ንገበነኛታት ዝወሃብ ፍርዲ ምስቲ ዝረኽብዎ ረብሓታት ክነጻጸር እንከሎ ኣዝዩ ፈኲስ ስለ ዘሎ ምዃኑ ብምጥቃስ፣ ዳግም ክኽለስን ቀጻዒ ክኸውንን ኣዘኻኺሩ። ነቶም ፈሓም ዝሓዙ ኾኑ ዋላ ዕንጨቲ ዘብረሱ፣ ንሓደ ኣድጊ ክንደዩ፣ ንሓደ ገመል ክንደዩ፣ ንሓንቲ ማኪና ክንደያ ትብል ኣለዎ መምርሒ ዝሃበና ዞባ ማእከል። ሕጂ ንሕና ብኡ ኢና ንቐጽዕ ዘለና። ብፍላይ ንሓደ ኣድጊ 500፣ ንሓደ ገመል ከዓኒ ክሳብ 1000 እዩ ድብል። ናይ ሓንቲ ማኪና ኸዓ 10,000ን 2 ወርሒ ኸዓ ትእሰር እዩ ድብል። እዚ ግን ፈጺሙ መዕገቲ ኣይተረኸቦን። ሓደ ትርር ዝበለ ስጉምቲ እንተ ደኣ ዘይተወሲዱ፣ ዝኾነ ይኹን ነገር ክግታእ ኢልካ ኣይሕሰብን። ምኽንያቱ እንታይ እዩ? እቲ ብርሰት ኣግራብ ነቲ ከምኡ ዝገብር ሰብ እንታይ ዝመጾ ዘሎ መስለካ? ንሓንቲ ሓደ ኣድግስ 500 ኣብ ጅቡኡ ሒዝዎ ዝመጽእ። እንተ ደኣ ተታሒዙ ንዓ ወዲኡ ከፊልዋ ኸይድ። ኣብኣ ከላ ኸዓ እደጋግማ። ሕጂ እዚ ምስ ግዜ ለይትን ምስ ግዜ ቀትርን ክንደይ ዓይነት ብርሰታት ኣሎ ኢልካ ክትዛረብ ሓደ ዝኸበደ ነገር እዩ። ኣብ መወዳእታ ድማ ምዕቃብ ኣግራብን እንስሳ ዘገዳምን ንሓደ ወገን ጥራይ ዝግደፍ ዕማም ስለ ዘይኮነ፣ ኩሉ ዜጋ ንገበነኛታት ኣብ ቅድሚ ሕጊ ንምቕራብ ምትሕብባሩ ከዕዝዝ ተላብዩ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ተልእኾን ዕላማታትን ማሕበር ከምኡውን ተራ መንእሰያት ብሓፈሻ ብትምህርቲ ዝሰጎሙ ድማ ብፍላይ ዘተኮረ ሰሚናር ብ14 ሕዳር ንተምሃሮ ኮሌጅ ሕርሻ ሓመልማሎ ኣካይዱ። ኣቶ ሳልሕ ክብርታት ህዝቡን ሃገሩን ዝዕቅብ ብቑዕ መንእሰይ ምፍራይ ካብ ቀንዲ ዕላማ ማሕበር ምዃኑ ብምጥቃስ፣ መንእሰይ ኤርትራ ኣብ ምምጻእ ናጽነት፣ ምውሓስ ልኡላውነትን መደባት ልምዓትን ዝገበሮን ዝገብሮ ዘሎን ቅያ ኣብ ታሪኽ ኤርትራ ፍሉይ ቦታ ዝሕዝ ሓወልቲ ሓበን ከም ዝኾነ ኣብሪሁ። ዝቖመሉ ዕላማታት ንምስማር ሃማመተኤ ኣብ ውሽጥን ወጻእን ውዳቤኡ ኣሐይሉ ይሰርሕ ኣሎ ዝበለ ኣቶ ሳልሕ፣ መንእሰያት ንዝግበረሎም ዘሎ ገዚፍ ወፍሪ ብግቡእ ተገንዚቦም ብፍልጠት ክስጉሙን ብኹልንትንኦም ኣብነታውያን ክኾኑን ኣዘኻኺሮም። ኣብ ልዕሊ ህዝብን መንግስትን ኤርትራ ዝግበር ተጻብኦታት ብቐንዱ ንመንእሰይ ዘነጻጸረ ምዃኑ ዝጠቐሰ ኣቶ ሳልሕ፣ መንእሰያት ብሓፈሻ ተምሃሮ ኮሌጅ ድማ ብፍላይ ነዚ እኩይ ውዲት ክነቕሕሉን ክምክትዎን ጸዊዖም። ብተመሳሳሊ ሓላፊ ሃማመተኤ ዞባ ሰሜናዊ ቀይሕ ባሕሪ ኣብ ጊንዳዕ፣ ሓላፊ ሃማመተኤ ዞባ ደቡብ ድማ ኣብ ድባርዋ፣ ከምኡውን ብደረጃ ንኡስ ዞባታት ኣብ ባጽዕን ሓጋዝን ተመሳሳሊ ርክባት ተኻይዱ። ኣብ ከተማ ዓሰብ ንሓደስቲ ዝተመደቡ መምህራን ኣብ ኣገዳስነት ውጥንን ትግባርኡን ሓጺር ስልጠና፣ ንተምሃሮ ድማ ኣብ ሕጊ ዘተኮረ ኣስተምህሮ ተዋሂቡ። ንመምህራን ኣብ ዝተዋህበ ስልጠና፣ መምህር ካብ ዘይተደልየ ሃልኪ ንኽድሕን ግዜኡን ዓቕሙን ከወሃህድ፣ መደባት ከይደራረብዎ ክጥንቀቕ፣ ከምኡውን ርእሰ ተኣማንነት ከጥሪ ከም ዝግባእ፣ እዚ ድማ ብውጥን ኣብ ምምራሕ ከም ዝምርኮስ ተሓቢሮም። ሓላፊ ኣብያተ ትምህርቲ ንኡስ ዞባ ዓሰብ መምህር ተስፋ ምህረት ዓንደ ብርሃን፣ ምምህርና ኣዝዩ ክቡር ሞያ ምዃኑ ጠቒሱ፣ ሰልጠንቲ ኣብ ምህናጽ ተምሃሮ ኣብነታውያን ክኾኑ ተላብዩ። ብኻልእ ወገን፣ ኣብ ዓሰብ ንተምሃሮ ካልኣይ ደረጃ ቤት ትምህርቲ ወልደኣብ ወልደማርያም፣ ኣብ ባረንቱ ድማ ንተምሃሮ ቤት ትምህርቲ ዱታ ጎኒ ጎኒ ኣካዳሚያዊ ትምህርቶም፣ ንቕሓቶም ኣብ ገበናውን ሲቪላውን ሕግታትን ከምኡውን ሕግታት ትራፊክን ክብ ብምባል፣ ተርኦም ኣብ ምክልኻል ገበናትን ሓደጋታትን ንምዕባይ ዝዓለመ ኣስተምህሮታት ተዋሂቦም። ሕግታት ትራፊክ ዘይምፍላጥ ካብ ተሓታትነት ከም ዘየድሕን ዝሓበሩ ኣካየድቲ ናይቲ ኣስተምህሮታት፣ ብግቡእ ክፈልጥዎን ክምእዘዙሉን ኣተሓሳሲቦም። ነበርቲ ከተማ ሓጋዝ ጽሬት ኣከባቢ ብምውሓስ ተመሓላለፍትን ዘይተመሓላለፍትን ሕማማት ንምክልኻልን ንምቁጽጻርን ማእቶታዊ ንጥፈታት ኣሰላሲሎም። እቲ ወፈራታት ብቐንዱ ምድፋን ጣንጡ ክፋረያሉ ዝኽእላ ጎዳጉዲ ኮይኑ፣ ጎኒ ጎኒ እውን ዝተበላሸወ ጽርግያታት ኣተዓራርዮም፣ ገረብ ተምሪ ሙሳ ቆሪጾምን ንጽሙማት ሓጊዞምን። ሓላፊ ምቁጽጻር ሕግን ስርዓትን ኣቶ ዜናዊ እስቲፋኖስ፣ ኣብ ሰሙን ክልተ መዓልታት ስሩዕ ወፈራታት ጽሬት ከም ዝካየድ፣ ብዘይካዚ እውን ብንኡስ ዞባ ደረጃ ኩለን ኣካላት መንግስቲ ዝሳተፍኦ ተመሳሳሊ ንጥፈታት ከም ዝካየድ ጠቒሱ፣ ውጽኢቱ ኣድማዒ ምዃኑ ሓቢሩ። ኣብቲ ንኡስ ዞባ ኣብዚ ዝሓለፈ ክራማት 31,000 ናሙስያ ንህዝቢ ከም እተዓደለ፣ ከም ውጽኢቱ ድማ ተርእዮ ሕማም ዓሶ ብ85 ሚእታዊት ከም ዝጎደለ ሰነዳት ቤት ጽሕፈት ከባብያዊ ጥዕና የመልክት። እዚ ከምዚ ኢሉ እንከሎ፣ ኣባይቲ ስድራ ስዉኣትን ጽጉማትን ናይ ምጽጋን ወፈራታት ይካየድ ከም ዘሎ ወኪል ኤሪና ኣፍሊጡ። ኣብ ዞባ ማእከል ነበርቲ ምምሕዳር ከባቢ ዱርፎ መጠን ምቁራጽ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ንኽግታእ ቤት ትምህርቲ ካልኣይ ደረጃ ክትክፈተሎም ሓቲቶም። ኣብቲ ምምሕዳር ከባቢ ዝርከቡ ተምሃሮ ናይ ማእከላይ ደረጃ ትምህርቶም ምስ ዛዘሙ ናይ ካልኣይ ደረጃ ንምቕጻል ናብ ኣስመራ ወይ ጊንዳዕ ክጓዓዙ ስለ ዝግደዱ ብሰንኪ ራሕቂ ከቋርጹ ከም ዝረኣዩ ዝሓበረ ርእሰ መምህር እታ ቤት ትምህርቲ መምህር ኣፈወርቂ ብርሃነ፣ ኣብ ኣሕደርቲ ኣብያተ ትምህርቲ ዝቕጽልሉ ባይታ ክፍጠረሎም ዝምልከቶ ኣካል ቆላሕታ ክገብረሉ ኣዘኻኺሮም። ኣብ ምምሕዳር ዱርፎ እትርከብ ቤት ትምህርቲ ኣብዚ እዋን እዚ ን400 ናይ መባእታ፣ ን60 ድማ ናይ ማእከላይ ደረጃ ተምሃሮ በብእብረ ኣገልግሎት ትህብ። ኣብቲ ምምሕዳር ከባቢ መዋእለ ህጻናት ስለ ዘየለውን ህጻናት ኣብ ግቡእ ዕድሚኦም ትምህርቲ ከም ዘይጅምሩ፣ እዚ ድማ ኣብ መስርሕ ምምሃርን ምስትምሃርን ጸገማት ይፈጥር ከም ዘሎ ተፈሊጡ። ኣብ 2001 ዝተሃንጸት ቤት ትምህርቲ መባእታን ማእከላይን ደረጃ ዱርፎ ንዓድታት ዳዕሮታይ፣ ኣንጸፈት፣ ነበራን ዓርበ ረቡዕን ተገልግል። ምኹስኳስ ብቑዕን ሓላፍነታውን መንእሰይ ንሓደ ኣካል ጥራይ ዘይግደፍ ሃገራዊ ዕማም ስለ ዝኾነ፣ ብውህደት ክስርሓሉ ከም ዝግባእ ሓላፊ ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ሓቢሮም። ምስ ተምሃሮ ኣብያተ ትምህርቲ ካልኣይ ደረጃ ጋሕተላይ፣ ጊንዳዕን ነፋሲትን ኣብ ዝገበሮ ርክብ መንእሰይ እድሪስ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም፣ ክብርታት ሕብረተሰቦም ብግቡእ ወሪሶም ብዲሲፕሊን ክመላለሱን ንብሩህ መጻኢኦም ክሰርሑን ብምዝኽኻር፣ ሙሉእ ኣድህቦኦም ኣብ ትምህርትን ምቕሳም ፍልጠትን ክኸውን ተላብዮም። ኣብ መወዳእታ ድማ ብዝተፈላለዩ ኣካላት ዝውደቡ ኣስተምህሮታትን ሰሚናራትን ብቐንዱ ኣብ ምምዕባልን ምምእዛንን መንእሰያት ዘተኮሩ ስለ ዝኾኑ ብተገዳስነት ክከታተልዎም፣ ብወገኖም ድማ ንንኣሽቱ ኣሕዋቶም ኣብ ምኹስኳስ ተርኦም ከዕዝዙ ተላብዮም። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ብ21 ሕዳር ኣብ ሰሜናዊ ምብራቕ ናይጀርያ ብዝተኻየደ ርእሰ ቅትለታዊ መጥቃዕቲ ብውሕዱ 50 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በዚ ኣብ መስጊድ ዝተኻየደ መጥቃዕቲ ዓሰርተታት ከም ዝቖሰሉ ዝሓበሩ ሰብ መዚ እታ ሃገር፣ ኣብ ዝሓለፉ ቀረባ ኣዋርሕ ኣብታ ሃገር ካብ ዝተኻየዱ ተመሳሰልቲ ፍጻሜታት እቲ ዝዓበየ ጉድኣት ዘውረደ ምዃኑ ኣረዲኦም። ኣብቲ ከባቢ ተደጋጋሚ መጥቃዕትታት ከካየድ ዝጸንሐ ግብረ ሽበራዊ ጉጅለ ቦኮ ሓራም ቀዳማይ ጥርጡር ናይቲ መጥቃዕቲ ኮይኑ ኣሎ። እቲ ዕጡቕ ጉጅለ ኣብ ዝተፈላለየ ከባቢታት ናይጀርያ ብዘካይዶ ዘሎ ን8 ዓመታት ዝቐጸለ መጥቃዕትታት ልዕሊ 20,000 ሰባት ከም እተቐትሉ ዘመልክቱ ጸብጻባት፣ ብፍላይ ጸጥታዊ ዘይምርግጋእ ሰሜናዊ ሸነኽ እታ ሃገር ናብ ዝተሓተ ደረጃኡ ወሪዱ ከም ዘሎ የረድኡ። ሩስያን ሶርያን ግብረ ሽበራውያን ጉጅለታት ንምድምሳስ ሓባራዊ ጻዕረን ከሐይላ ተሰማሚዐን። ፕሬዚደንታት ክልቲአን ሃገራት ብ20 ሕዳር ኣብ ሩስያዊት ከተማ ሶቺ ኣብ ዘካየድዎ ርክብ፣ ጎኒ ጎኒ ናይቲ ነቲ ቅልውላው ንምዕራፍ ዝካየድ ዘሎ ጻዕሪ፣ ሓባራዊ ወተሃደራዊ ስርሒታት ብዝለዓለ መልክዑ ከም ዝቕጽል ሓቢሮም። ፕሬዚደንት ሩስያ ቭላድሚር ፑቲን ድሕሪ እቲ ርክብ ኣብ ዝሃቦ ጋዜጣዊ መግለጺ፣ ነቲ ናይ ሰላም ተበግሶ ክውን ንምግባር ምስ ፕሬዚደንት ኣሜሪካ ዶናልድ ትራምፕ ካልኦት መራሕትን ክዝቲ መደብ ከም ዘለዎ ኣረዲኡ። ሩስያን ሶርያን ግብረ ሽበራውያን ጉጅለታት ዝድምሰስሉ ግዜ ርሑቕ ከም ዘይከውን ክሕብራ ምጽንሐን ይግለጽ። እስራኤልን ሊባኖስን ኣብ ሓድሽ ወተሃደራዊ ረጽሚ ከይሽመማ ተንተንቲ ፖለቲካ ዞባ ማእከላይ ምብራቕ ስግኣቶም ይገልጹ ኣለዉ። ንሳቶም ነዚ ዝሓበሩ ኣዘዝቲ ሰራዊት ሊባኖስ ካብ እስራኤል ክመጽእ ንዝኽእል ተጻብኦ ንምምካት ብዝብል ዕላማ ሰራዊት እታ ሃገር ኣብ ልዑል ተጠንቀቕ ክጸንሕ ድሕሪ ምእዛዞም እዩ። እስራኤል ኣብ ልዕሊ ሃገሮም ሓድሽ ውግእ ክትከፍት ትውጥን ከም ዘላ ዝወቕሱ እቶም ኣዘዝቲ ሰራዊት፣ ብፍላይ ኣብ ደቡባዊ ሸነኽ እታ ሃገር ወተሃደራዊ ሓለዋ ክተርር ምዃኑ ኣፍሊጦም። እስራኤል ኣብ ዝሓለፈ ወርሒ መስከረም ኣብቲ ምስ ሊባኖስ ዘዳውባ ከባቢ ን10 መዓልታት ዝቐጸለ ገዚፍ ወተሃደራዊ ልምምድ ከም ዘካየደት ዘመልክቱ ጸብጻባት ካብ ሊባኖስ ተሪር ተቓውሞ ከም ዝገጠማ የረድኡ። በብእዋኑ እናገደደ ዝመጽእ ዘሎ ምትፍናን ክልቲአን ሃገራት እቲ ወጥሪ ናብ ዲቕ ዝበለ ውግእ ከይዓርግ ምስቲ ከባቢ ቅርበት ዘለዎም ወገናት ይእምቱ። እስራኤል ኣብ 2000 ከምኡውን 2006 ኣብ ልዕሊ ሊባኖስ ውግእ ከፊታ ምንባራ ጸብጻባት ይጠቕሱ። ናይ መወዳእታ ዜና። ብ20 ሕዳር ኣብ ሰሜናዊ ሸነኽ ከተማ ዲትሮይት ኣሜሪካ ኣብ ዝርከብ ከባቢ ዘጋጠመ ሓደጋ ባርዕ ንዋታዊ ዕንወት ከውርድ እንከሎ ናብ ሰፊሕ ከባቢታት ከይልሕም ስግኣት ተፈጢሩ። እቲ ሰፊሕ ከባቢ ዝሃሞኸ ባርዕ ብሰንኪ ኣብ መመሓላለፊ መስመር ባህርያዊ ጋዝ ዘጋጠመ ነትጒ ዝተኸስተ ክኸውን ከም ዝኽእል ግምታት ከም ዘሎ ዝጠቕሱ ሰብ መዚ ሲቪላዊ ድሕነት፣ ሓያሎ ነበርቲ ንግዚኡ ካብቲ ከባቢ ክግዕዙ ትእዛዝ ኣመሓላሊፎም ኣለዉ። ዛጊት ንሳዕቤናት ናይቲ ሓደጋ ዘነጽር ወግዓዊ መግለጺ እኳ እንተዘየለ፣ እቲ ባርዕ ንሰዓታት ድሕሪ ዝቐጸለ ስርሓት ምጥፋእ ሓዊ ኣብ ትሕቲ ቁጽጽር ከም ዝኣተወ ይቃላሕ ኣሎ። ዝኸበርኩም ተዓዘብትና፣ ንሎሚ ዝተዳለወ ሃገራውን ኣህጉራውን ዜናታት እዚ ክትከታተልዎ ዝጸናሕኩም እዩ ነይሩ። ስለምክትታልኩም እናመሰገንኩ ሰባት ኤር ቲቪ እሓድገኩም። ብወገነይ ብሩኽ ምሸት።